በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ንብዓት ዓይኒ ብቓል ቅዱሳን። ቅዱስ መቃርዮስ ዝናብ ምስ ሃረመ ምድሪ ፍሬኣ ትህብ፣ ደቂ ሰባት ድማ በዚ ደስ እናበሎም ይሕጎሱ። ከምኡ እውን ንብዓት ዓይኒ ንልቢ የርሕሶ፣ ፍሬኡ ሰናይ መንፈሳዊ ፍረ ኮይኑ ነብስን ስጋን ደስታ ዝረኽብሉ ድማ እዩ። ስለዚ ጽባሕ ብዘይጠቅም ኩሉ ኣካልና ከይነደደ ከሎ ሎሚ ንብዓት ዓይንና ኣይንብቀቕ። ከምዚ ምስ በለ መሪር ብኽያት በኸየ። እቲ ዝሰምዖ ዝነበረ ህዝቢ ድማ ምስኡ በኸየ። ነቲ ቅዱስ ኣቦ ኣብ ጸሎቱ ንኽዝክሮም ድማ ተማሕጸንዎ። ጸሎት ቅዱሳን ኣቦታትና ኣይፈለየና። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።